እወ፣ ሕጂ ደኣ ክኸብሩ ሓቂ እኮ እዩ። ዘይርከቡ የለውን እኮ፣ ሳሕቲ እዮም ዝርከቡ። ደሓር ሻለቃ፣ ኣነ ብሓቂ ቀቲለ እዘን ትጠራጠር ዲኻ? ኣይፋሉን። ዘይከውን ፈቲነሲ፣ ኣይ ገንዘበይ፣ ኣይ ሕነቦይ ሓዲግ መዲግ ከይመውት፣ ጽሪትን ጽፍፍትን ስራሕ እየ ዝደሊ ዘለኹ። ታድያ ሽግርካ እኮ ንሱ እዩ። ከይትመውት ትፈርህ፣ ገንዘብ ትደሊ፣ እሞ ወንበዴ ኣብ ሻሂ ንገይሩን ካብ ልኣዮ ኢሉ ዘቕርበልካ ሰብ ትደሊ። ደሓን፣ ደሓን፣ ደሓን። ለንቅነ፣ ለንቅነ ሻለቃ ሓወይ፣ ከሐጉሰካ እየ። በዛ ከባቢ ደብረ ቢዘን ለይቲ ዘን ቆማላት ዝሓልፋላ ጽርግያ ኣላ። ክኸዳ እየ። ብስርዓት ሓሊመላ እየ። ኣብዚኣ ክልተ ሰለስተስ ኣይስእንን እየ። ብስርዓት ኣሕሊሙኒ እዩ። በረከት፣ እኔ ሽመት እረክብ፣ ንስኻ ትጥቀም። ዓለም ከምኡ እያ፣ ኩላትና ንጠቃቀም። ግን ኣበይ እሞ ህልም ብቻ። ናይ ሎምሲ ሕልሚ ኣይኮነትን። ነዚኣ እንተዘይገይረ ሻለቃ፣ ቀሚሽ ሰበይቲ ክኽደን እየ፣ ከሐጉሰካ እየ። በሉ፣ ስለ ፍቕሪ ደቅናን ስለ ፍቕሪ መሬትናን ኪዳን ተኣታቲና፣ ጸጸር ተወሓሒጥና፣ ማሕበር መስሪትና። እወ። ሕጂ ከይተረድኣና ገንዘብ ተዋህሊሉ። እንታይ ኣለዎ ሰልዲ ተዋህላላ? እወ፣ እወ ተዋህሊሉ። ነዞም ደቅናሲ ገንዘብ ዶ ንስደደሎምስ ወይ ገለ ነገር ንዕኦም ዝጠቕሞም ገዛዚእና ንስደደሎም ክንዘራረብ ኢልና ኢና ተኣኪብና። ግርም። ሓቅኻ ተላ ሓወይ፣ እዛ ተካል ኢትዮጵያ ብዙሓት ሃገር ሕግዛኣ። ታንኪ፣ ነፋሪት፣ መድፍዕ መሊኡ ኣለዋ። ደቅና ላኪን መሳኪን። ኣየ መሓመድ፣ ንሶም ደኣ እሞ ደቂ ቆርጭ ካብ ናታ እንዳሎም ዝጥቀሙ። እንተኾነ መዓንጣ እምበረ ዝሕግዞምስ የለን ሓቅኻ። ኣየወ፣ ዝሕግዝ ዓቢ መንግስቲ ከም ሃለዎም ደኣ ኣብየት ደቂኡ እኮ ይመጽንሕዋ። ፍንቅል መበልዋ እወ። ኣቱም ሰባት ዘረባ እንተበዝሐ ሓገዝ ኣይከውንን እዩ። ኣነ ዝብልሲ እዘን ገንዘብ እዚአን ሰዲድናሎም እንታይ እየን ዝጠቕሞም? ወዲ ሸቃ ኣይትጋገ። መዓስ ንሕና ጥራይ ኮይንና ንሕግዝ? ኩሉ ህዝቢ ዓቕሙ ክሕግዝ እንድዩ። እዚስ ንስደደሎም። በሉ ኣነ ዝብል ወይ ጥይት ወይ ትርሺ ወይ ቦምቦዋኒ ገዚእና ንስደደሎም። ካበይ እሞ? በዚአን ክንደይ ዝኾና ጥይት ዶ ክንገዝእ ኢና እንታ ተመስገን? ኣሎ ሱሲ ሳንዳይ ሳራ። እዞም ጦርየ ሜላ ጥራይ ዘድልዮም እምበሪ ጥይት ይሸጡ፣ ሽጉጥ ይሸጡ። ዋእ፣ ንምንታይ ድልዮ ክትብሎም? ካብ ጦርሲ ጥይት? ደሓን፣ ደሓን፣ እዚ ናባይ ግደፍዎ። ብ700 ብር 1000 ጥይት ኣነ ጽባሕ ጽባሕ ኣብዚኣ ጥበቕ ክብለሎም እየ። ተመስገን፣ ኣይተሃወኽ እንዶ። ንቕድም እንታይ ይሓይሽ እሞ ንመኻኸር? ወይ ደኣ ክንዘራረብ ደሊና ኢና እምበር፣ ኣነን መሓመድን ወይ ጥይት ወይ ትርሺ ኢና ኢልና ዘለና። መሸም ንስኻትኩም እንታይ ክትብሉ ከም ትደልዩ ክንሰምዕ እምበር፣ ትርሺ ንዕኦም ጽብቕቲ እያ። ጥይት ኣብ ሓደ ውግእ ውዳእ፣ ቦምባ ከምኡ፣ ትርሺ ግና። ትራኸብ እምበር ጽብቕቲ። ምናዳ ምናዳ ነዛ ካር ኣርማታ ሚሐ ትገብራ እንተኾይና። ተራኻኽበላ። ታንኪ፣ ታንኪ እንድያ ቀንዲ ትብርትዖም። ኣብዚ ድፋዓት ዓዲ ያዕቆብ እግረኛ ምኽኣል ምስ ሰኣኑ ኢሎም ኸኣ 200 ታንኪ እዮም ፈንዮምሎም። ኣብኣ ከለዉ። ርጉማት ጦርየ። ኣብኣ እኳ ኣይ ደቂ ማእምን ዓዲ ወልያ ትምከን ንዓና ረጊጸን ይሕለፋ ኢሎም ርኢኻ ኣብኡ ኣብታ መዝገቦም እዮም ጸኒሖመን። ኣላ ዋይ ደቀይ፣ ዋይ ደቀይ፣ ኣንታ ናይ ታንክስ ይነበሮም እንዶ። መጻውር ኩሉ እንድዩ ተወዲኡ። እዚ እኳ ንሶም ኮይኖም እምበር ዘይብጉልበቶም ጸይሮም ዘምጽዎ ዝነበሩ። ተመስገን፣ ጥይት ክተምጽእ ትኽእል ተኾንካ ደኣ ትርሺ ምረኸብካልና ዶ? ትርከብ ዶ መስለካ? ኣብሻይ ሰራ፣ ብ700 ትርከብ እምበር ከመይ ዘይትርከብ? ወይ ከዓ ዘሸግረና እንተ ደኣ ኮይኑ በተን ገንዘብ ከብቲ ንገዝእ፣ መላኣት ገዚእና ድማ በብእብረ ንጓስየን። እዚ ንስደደሎም፣ ከብቲ ላኪን ዳሕራይ ንገብረሎም። ተላ፣ ኣነ ታብተይ ክህብ። ጽቡቕ ኣለኺ። እዚ ብኢድና ዘሎ እሞ ንስደደሎም፣ ደሓር ከኣ ዘይተዛቲና ኢና ዝግበር ንገብር። ማሕበር፣ እዛ ቢረን ጦር ሰራዊት ስማ ኢሎም ክኣትዎም ከለዉ፣ ተተት፣ ተተተተተት፣ ኣይወ። ተተት፣ ተተተተት እናበሉ ብዙሕ ትጠቕሞም እያ። ያ ጀማዓት ልኼር፣ ንሳ ንስደደሎም። ኣብኣ ንርገጽ ኣንታ። ኣቱም ሰባት፣ ኣነ እዛ ብሬን ኣይትሕስዉኒ። እንተ ጥይት እሞ 1000 ጥይት ከምጽኣልኩም እኽእል እየ። 1000 ጥይት እሞ ክንደይ ከጽንሖም ኢና ኣንታ ተመስገን? ኣንታ ወዲ ሸቃ፣ ማኪና መሊእና ክንህቦምስ መዓስ ንጸልእ? ግና ዓቕምና እንዳኣልና ንሓስብ ዘለና። ደሓን እሞ ጥይት እንዶ ንግዝኣሎም። ካብ በልኩም 1000 ጥይት እውን እኮ ኸኣ ውሑድ ኣይኮነን። ብፈለምኡ እውን ትርሺ ኣብ ማኪና ትጸዓን። ኣሕዋትና ኸኣ ማኪና የብሎምን። በቃ፣ ኣያተላ፣ ኣነ ኸኣ ብጽባሕ ከጣይቕ ክጅምር እየ። ግደፍ፣ ግደፍ ተመስገን፣ ኣይተሃወኽ እንዶ። ንስኻ ንኸምዚ ስራሕ ኣይትኸውን ኢኻ። ኣነ ተመስገን ኣነ ዶ? እንታይ ማለትካ እዩ ወሸቃ? ህድእ እሞ በል። ኮፍ እሞ በል። ዋዕ ኣለካ ኢሉ እዩ። ኣንቱም ሰባት፣ ንሕና ንዓቢ ካባኻትኩም። ኣልሓምዱሊላህ፣ ብዙሕ ርኢና፣ ብዙሕ ሰሚዕና። እዛ ትርሺ ሰለስተ እግሪ ኣለዋ። ክልተ በል፣ ሰለስተ ዘለዋስ ናይ ማኪና እያ፣ ኣንታ መሓመድ ዓርከይ። ዋዕ፣ ኣንታ ኣይንሓዋውሶ እንደዚ ዘረባ። ኣንቱም ተላ፣ ኣብ እግሪ እንታይ ኣለና? እሞ ክትፈትዉ ክትጸልኡ፣ ኣነን ተላን ትርሺ መሪጽና ኣለና። ከምኡ በል። ካበይ ትረኽቦ? ኣያ መሓመድ፣ ንረኽቦ ዘይንገዝእ። ኣንታ ደሓን ኣይትሻቐሉ እንዶ፣ ሓሳብና ዘሎ ንበረኸት ኣምጽኣልና እሞ ሰልዲ ክንበካ ክንብሎ ኢና። እዚ እዩ እቲ ሓሳብና። ኣዑዝ ቢላህ። በረኸት ዲኹም ዝበልኩም ኣንታ? በረኸት ደኣኒ ሻዕብያ ኣቦይ ቀቲላትኒ 10 ካብኦም ተዘይቀተልኩ ኢሉ ሻፈረኝ ዝብል ዘሎ። ኣንታ እንታይ ዘረቡ ኢና ንሰምዕ ዘለና? በረኸት ወዲ ሃይለማርያም ኣስሓይታ? እዚ ጠላዕ ምልሻ ስርናይ? ወሪኡ ዶ ኾን ዘይብልኩም ኮንኩም ኢኹም ተላ? ኣንታ ደሓን ኩሉ ሓሲብናሉን መሚናዮን ኢና። ዋይ ትሻቐሉ እንዶ እንታይ ኮንኩም ኢኹም? ምልሻ፣ ተላ፣ እቶም ጦር ሰራዊት ይሕሹ። ሰብ ኣይመረጽካን፣ በረኸትና ክልክመካ። ኣንታ እንታይ ኢኹም ኣንታ? ኣያ ተላ፣ ባሊጋ በረኸት እዩ። ኣያ ሃይለማርያም ብንዮ ይምሓሮ። ብንዮ ይምሓሮ ዶ ኢልካዮ? እወ፣ ምዉት ኣይክሰስን እዩ ዝብል መጽሓፍ። ኣያ ሃይለማርያም ዓርኪ ኣያ ተላ እዩ። ንዓኻትኩም ዶ ክንነግረኩም ኮይና? ኣየ ዘረባ፣ ኣየ ዘረባ። በረኸት፣ በረኸት ቀራን፣ ህልኸኛ እንድዩ። ህልኽ ኣለዎ፣ ጽቡቕ ኣለኺ። ኣንቲ ክንደይ ከ ተስተውዕሊ ኢኺ? ግና ፈታው ሰልዲ እዩ በረኸት። ነቲ ሞት ኣቦኡ ከም መጎልበቢ ደኣሉ ዝጥቀመሉ እምበር፣ ሰልዲ ደልዩ ምስ ጦር ዝደጋገፍ ዘሎ። ኣንታ ንፈልጦ እኮ ኣለና፣ ንፈልጦ እኮ ኣለና ንሕና። ደሓን፣ ደሓን። ናይ በረኸት ናባይን ናብ ተላን ግደፍዋ። መርቑና ጥራይ። ኣይ፣ እሞ ብሬን ተሓይሽ ኢልኩም። ኣነ እኳ ብቐሊሉ ንረኽቦ ክኸውን ምደለኹ። ግን ስምዑ እስከ ማሕበር፣ ካብ በረኸትሲ ብሬን ክትርከብ። እንድዒ፣ ኣንታ ሰንካም እኳ እዩ እንታ። ተመስገን፣ ከምኡ ይበሃልን እዩ። ረቢ ኸኣ ክሕግዞም እንድዩ። እንድዒ እንድዒ ትበል። ማሕበር ዝፈትዎ ፍታወይ እዩ ደኣ በል። ከምኡ እዩ። ኣብ ሰፍ ዘይብል ሓደጋ ባእተና ካብ ብሬን። ኣንታ እንታይ ኾንኩም ኢኹም ኣንታ? መኻልፍ እንዶ ኣይትኹኑና ኣንታ። ኣነን መሓመድን እኮ ኢና ክንሓቶ። እንተ ኣተና ክልቴና፣ እንተ ወጻና ክልቴና። ወይለ። ኣያ ተላ፣ ኣያ መሓመድ፣ ንስኻትኩም እኮ ኣካልና እኮ ኢኹም ኣታ። እንታይ ዘረባ ኢኹም ትዛረቡ ዘለኹም? ኣንታ ተመስገን፣ ኣይተካልፈና እንዶ። መርቑና ጥራይ፣ መርቑና ማሕበር። ወይለከ። እዋ መርቑና ጥራይ፣ መርቑና። ብደሓን ሰላም ተመለሱና። ብደሓን ሰላም ተመለሱና። ረቢ ይሓፍظኩም። ግርም፣ ግርም፣ ደሓን ከኣ ግዲ ከኣ ግዲ የብልኩምን፣ ገለ ኣይንኸውን ኢና እዞም ኣሕዋተይ። ደሓን ጸገም የብሉን። ከድና ደሓን ቀንዩ። እወ። ኣሰይ ዓርከይ፣ ደሓን ዶ ኣምሲኻ? ዓርከይ በረኸት፣ ከመይ ኣምሲኻ? ግዜ ከመይ ኣሎ? ግዜ ደኣ ከይተጠቐምናላ ትሓልፈና ኣላ። ኣነ እኮ ከምታ ጀሚረያ ዝነበርኩ ላምባ ድዩ ጠስሚ ድዩ ከብቲ ድዩ እንዳነገድኩ ሎሚ ሎሚ ካልእ ምኾንኩ። እንታይ ምኾንካ እስከ? ሰልዲ ዋህሊለ ዋህሊለ ብዛ ማእኸል ዓድና ከመይ ዳመሰለት እንዳ ጠሓኒት ተኺለ ንዓድና መዛረብኩዋ። ብቕንኢ ኸኣ ከብዶም ምተሓመሱ እሞ። እምቧእ፣ መን ወደይ ንዓኻ ሃብቲም ኢሉ ዝቐንኣልካ? እዞም ኩሎም ሃብታማት ዓድኹም መን ይቐንኣሎም? ሄይ፣ ዓድና፣ ዓድና ይምሰልካ። ፍጥር ክትብል ኣንጻር ገዛና እያ። ነቦይ ኮታ ዓድና እያ ኣቕቲላቶ። ንዓይ ከኣ። ኦይ፣ ነዚኣ ክትብላ ጸዊዕኻና ካልእ ኣለካ እዩ። ኣሕ፣ ብሰንኪ ዘን ጨጓራት እባ ምልሻ ስርናይ ኮይነ ጠጠው በልኩ። ዋእ፣ ኣንታ ወዲ፣ ዘይመልዓልትኻ እስከ ኣይተልዕል። ንሳቶም እንታይ ግበረልና ኢሎምኻ? ነቦኻ ቀቲልና ንዓኻ ክንዳግመካ ኢና ዶ ኢሎምኻ እዮም? ኣንታ ንሳቶም ተዘይበሉ ዓድና ሕነ ኣቦኡ ዘይፈደየላ ምስሓቕን ምውዓልን ክትገብረኒ? ኣቦኻ እኮ ብባእስን ብደረትን ብግራትን በትሪ ተማዚዙ ኣይኮነን ወይ ትብኒ ኣምሓሮ። ኣቦይ ሃይለማርያም ተጋደልቲ ቀቲሉ። ተጋደልቲ ቀቲሎሞ። ምስ ቀተልዎ ኸ? በቃ ንስኻ እውን ዘእቱ የብልካ፣ ኣፍካ ጥራሕ ሕዝ። ንሳቶም ደኣ ስቕ ዘይብሉ ሕነ እኳ እዮም ፈድዮም። ኣንታ ወዲ፣ እዚ ሕነ ይበሃልኒ። ኣቦኻ ምስ ጸላኢ ኮይኑ ብጾቶም ቀቲሉሎም። ንሳቶም ከኣ ቀቲሎሞ። ከይደኣሎም እዚኣትና ክትዛረበና ኢኻ በጃኻ። ካሕሳይ፣ እዚ ዓጢቕካዮ ዘለኻ ጠበንጃ እኮ ኣንጻሮም እዩ። ኣጋጣሚ እንተረኺብካዮም ወይ እንተረኺቦምኻ ወይ ክትቀትሎም ኢኻ ወይ ክቐትሉኻ እዮም። ደሓን ደሓን ሽዑ ነርክበሉ። ኣነስ ካብ ቁም ነገር ጸዋዕኻ ምጋእ መሲልኒ። እዚ ደኣ ጽባሕ እንደምዕልልናሉ። ንዓዳ ባዕልኻ እንዳኣልካ ዘረባ እናዊሕካለይ። ስማዕ፣ እንታይ ድየ ሓሲበ? እዛ ወርሓዊ ነዞም ጦር ደሞዝ ተምጻሎም ማኪና ኣብዛ ክሳድ ጸኒሕና ዘይንኸትራ። ሓለዋ እኮ ኣለዋ። 12 ጦር ሰራዊት ኣለዋ። ትኽተር ተትኸውን ቀደም ተጋደልቲ ምኸተርዋ። ኣንታ ንዕኦምስ ይጥዕሙኒ። በዚ ድፋዕ፣ በዚ ድፋዕ። ኣነ ግን ኣጽኒዐያ እየ። ኣነን ንስኻን ዘማይ ተወልደን ንጉሰን ኮይና ክዳን ተጋደልቲ ተኸዲንና ክልተ ክሻ ሰልዲ። ትኸውን ኢልካ? ትኸውን እወ። ግርም ነይሩ። ገንዘብ ሒዝናዮ እኳ ናብ ኣሕዋትና ብቁጽ ምበልና። ኣብ ሓዊ እቶ። ባእ፣ እንታይ ናብ ኣሕዋትና ደኣ? ንሱዳን እምበር ምርቅፍ ምስ በልና። ሽዑ ኣብ ሱዳን ናይ ሰለስቴና እንዳ ድኳን ድዩ እንዳ ጠሓኒት። ንሱ ዘዝሕሸና ምገበርና። ግን ምሉእ መጽናዕቲ ትደሊ። በይንኻ ዘይኮነ ኸኣ ክልተ ሰብ ኮይንካ። ንሳስ ሓቅኻ። የጽንዓ ኣለኹ። ምስ ወዳእኽዋ ክነግረካ እየ። ግና ተጠንቀቕ፣ ንዓኻ ጥራይ ነጊረ ዘለኹ። ኣብኣ ክጽንብረካ ተኾይነ ድማ ሓንቲ ነገር ሓግዘኒ። ንኽእሎ ግበሮ። በዛ እግሪ ደብረ ቢዘን ለይቲ እዞም ቆማላት ይሓልፋ እየን። ሓደ ሰብ ከይሓወስና ክልቴና ጥራይ ገመል ጽዒነን በቕሊ ጽዒነን እየን ዝሓልፋ። ክልተ ሰለስተ ጥርግ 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 ኣቢልና ነትርፈለን። በስመ ኣብ ወወልድ ወመንፈስ ቅዱስ። ንሳቶም ከ ነተን ኣግማል መሃያ ድዮም ዝጽዕኑለን? ካሕሳይ ዓርከይ፣ ሕራይ ጥራይ በለኒ እምበሪ፣ ሻለቃ ደምሴ ንሓደ ወንበዴ 2000 ክበካ ኢሉኒ። እንታይ 2000 ኣታ? ከም ዝቐተልናዮ ምልስ ኢልካ ዓድኻ ከመይ ዝኣመሰለ መረባዕ ትኽል ተብሎ። እምቦ፣ ገንዘብሲ ዘወናውን ገንዘብ ነይሩ። እንታይ እሞ፣ ሻዕብያ ከሰባ ቀቲልናላስ ተለቅሰና ዶ ትብላ? ኣንታ ሻዕብያ ደኣ ከይቀተልናላስ ክትምሕረና ዶ ኢላ? ከይተፈለጥካ ዝስራሕ ተኾይኑ እኳ የዋጽእ እዩ። የዋጽእ እወ። መን ዶ ክፈልጠና እዩ? በጀካይን በጀካኻን ዝፈልጥ ሰብ ዋላ ሓደ የለን። እቲ ሻለቃ ከ ስእሊ ናብ ጋዜጣ ኣውጺኡ። ኣንታ ናይ ሻለቃ ናባይ ግደፎ። ብምስጢር ክኾነልና ኢና ንደሊ ኢለ ኣነ ባዕለይ ባዕለይ ከእምኖ እየ። ኣይፋለይ፣ ኣይፋለይ፣ ኣይፋለይ። ኦ፣ ብሰላም ዘን 40 ኪሎ ስርናይ ይሕሻኒ ከይደ። ደሓን ከኣ ክሓስበሉ እየ እሞ። ኣየ ካሕሳይ፣ ፈሪሕካ? ሰብኣይ ዶ ካብ ሰብኣይ ይፈርሕ ወደይ? ንዓ በል። ንዓ እባ፣ ንዓ ዘይነገርኩኻ ኣላ። ሄታቦ፣ ደሓን ዲኹም ደኣ ኣብዚ መዓስከር መጺኹም? ደሓን ኢና። ደሓን ኢና በረኸት ወደይ። በረኸት ወደይ፣ ብጉዳይ ኢና ጸዊዕናካ። ኣነን መሓመድን ሓንቲ ዘይትሓልፍ ጠቕሚ ረኺብና። ንዓኻ ተጠቒምካ ኸኣ ንዓና ትጠቕመና። መቸም በረኸት ወደይ ለባም እንዲኻ። ትሕሾ፣ ትሕሾ ኣቦ። እወ፣ ማልሻ መሊኦም እዮም። ግና እዛ ጉዳይ ምስጢር ትደሊ። ርኢኻ በረኸት ወደይ፣ ኣብዛ ተከዘ ወልቃይት ጸገደ ዝበሃሉ ኣለዉ። በጋ ንሳቶም ብሓደ ጠበንጃ ሓሙሽተ ከብቲ ልውጡ። በዛ ትርሺ ኸኣ እዛ ቢረን 30 ከብቲ ተምጽእ ማለት እዩ፣ ይልውጡኻ። ሕጂ በረኸት ወደይ፣ ዝኾነ ሰብ ከይሰምዓካ ብምስጢር እዛ ትርሺ ትርከብ ዶ? ዋእ፣ ጦሬ ገንዘብ ተረኺባ እንታይ ኣለዋ? ገንዘብ? ገንዘብ ንግዚኡ 500 ኣለና። ወሸለ ይረኸብ እምበሪ ንውስኽ ከኣ። ሓቀይ እንድያ መሓመድ? ሓቅኻ፣ ሓቅኻ። በረኸት ወደይ፣ ንስኻ ኸድካ ትሓቶም። ክንደይ ከም ዝበሉኻ ድማ ንዓና ትነግረና። መን ኢኸ ነታ ብሬን ወሲዱ እተን ከብቲ ዘምጻልና? ኣሎ፣ ኣሎ፣ ንሱስ ከምዚ ከማኻ በሊሕ ቀርቡለይ ጥራሕ እምበር ክወስዳ እየ ዝበለና ሰብ ኣለና፣ ደሓን ግዲ ይብልካን። ካብዘን 30 ከብቲ ንዓይ ክንደይ ክትሓስቡለይ ኢኹም? ኣንታ በረኸት ወደይ፣ መቸም ኣምጻኣይ ሓሙሽተ ክወስድ እዩ። በቃ። እተን ዝተረፋ ኸኣ ንስኻ ብዝበልካና ንማቐለን። ወይለይ፣ ንስኻ እንዲኻ ትሰርሖ ዘለኻ። ኣነ ንስኻ ዝበልካኒ ክወስድ እየ። ንዓ ከምጻልኩም፣ ንስኻትኩም ድማ ምስዞም ተጋደልቲ ኣሕዋትና ዕረቑኒ። ንዓርቀካ። ዓርቁ እወ። ኣንታ ሊላይ መዓልቲ እዩ፣ ኣንታ ሎመዓልቲ እንታይ መዓልቲ እዩ? ብሩኽ መዓልቲ እዩ፣ ጥራሕ። ኣንታ በረኸት ወደይ፣ ንሳቶም እንተኾነ ባእሶም ምስ ኣቦኻ እዩ እምበሪ፣ ምሳኻ እንታይ ባእሲ ደለዎም እዩ? እወ፣ መልሓስካ በዓልቲ ለይትኻን እያ። ዝገበርካዮ ዘይብልካ፣ ዘይብመልሓስካ ምስኦም። ይሂዳ። ጸኒሐ ጸኒሐ እንተሓሰብኩሉሲ፣ እዚ ናይ በዓል ናተይ ዕሽነት እዩ። ምስ ኣሕዋትካሲ። ደሓን፣ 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 ደሓን በረኸት ወደይ፣ እንቋዕ ጥራሕ ናብ ልብኻ ተመለስካ። ህልኽ፣ ህልኽ እንታይ ይጠቅም ኣንታ በረኸት ወደይ? ምስ መን ትተሃላለኽ እውን እኮ ክትመዝን ኣለካ። ንሶም ቀተሉኻ፣ ንስኻ ካብኦም ቀተልካ። ዋ፣ ንሶም በረኻ መኒኖም ዝወጹ እዮም። ሓቁ፣ ንስኻ ግን ደቅኻ እዩ ዝኽትሙ። ሃየ ደኣ ጉዳይና ንግበር። ጉዳይና ደኣ ተወዲኡ እንድዩ። በቃ፣ ንስኹም ምስኦም ዕረቑኒ፣ ኣነ ባዕለይ፣ ባዕለይ ደሓን ግዲ ይብልካን። ኣብ ኣፍ ፊት ንፊት ኣራኺበ ተዓረቑ ክብለኩም እየ። ንስኻ ካብኣ ከለኻ ድፍእ ኢልካ ይቕረ በሉለይ ትብሎም። ተንበርኪኸ እምበር፣ ኣነ እንታይ ኣለኒ? ኣቦይ እንተኾነ ብሓጢኣቱ እዩ ዝሞተ። ደሓን በረኸት ወደይ፣ ምርኻብሲ ብኹሉ ኣለዉ። ቅድም ንሕና ኸድና ንረኽቦም፣ ደሓር ኣምጽዎ ምስ በሉና ድማ ሒዝናካ ንኸይድ። ጽብቕቲ። ኣቦይ መሓመድ፣ እዚኣ ኮይና እንተርእዩኒ እዛ ኣምላኽ እንታይ ዘይሃብካኒ ክብሎ። በረኸት ወደይ፣ ውዕል ውዕል እያ። እንካ መዘን 500 ብኢድና ዘለዋ ተቐበለና። እዛ ትርሺ ብሜላ እዩ ክኸውን ዘለዎ። ንዓኻ ዶ ጠፊእካ? ንሶም ጥሩይ ምስ ወፈሩ ድዩ፣ እንተ ብለይቲ ድዩ፣ ወሳዲኣ ዘይፍለጥ ሓደ ቦቕ ኣቢሉ ዘምጸልካ ትገብር። እዝስ ናባይ ግደፍዎ። ናተይ ቀሊል ዕማም እዩ። ንስኻትኩም ከኣ ነቶም ተጋደልቲ ክትዛረብዎም ከለኹምሲ ኣጋውልኦም ርእይ ደኣ ኣብልዎ። ኣንታ ሕጂ ንድሕሪት ኣይትምለሰና። እንታይ ከይብሉኻ ኢኻ? ኣንታ ኣቦ፣ ሕራይ ምጻእ ኢሎም ደሓር ፍግም ተበሉኒኸ? ዋይ! በስመ ኣብ ወወልድ ወመንፈስ ቅዱስ። ኣንታ፣ ዋይ! ኣንታ፣ ክልተ ጸጉሪ ዘብቆልና ኸድናዮምሲ፣ ሕራይ ምሒርና ኢሎምሲ ከህሉኻ? ኣንታ እንታይ ኢኻ ኾንካ? ሰብ እኮ እዮም። ሃይማኖት እኮ ኣለዎም። ዋእ፣ ብዙሕ እባ ዝፍርሒ ከብድኻ ኣይተእትዎ። ዋእ! ደሓን በሉ ደሓን። በቃ ኣነ ንዓኻትኩም ኣሚነ፣ ኣቦታተይ ኣሚነ ይኸይድ። ከምኡ። ዝኾነት ትኹን፣ ዝወረደት ትውረድ በቃ። ኣጆኻ በል። ከምኡ በል። ወ፣ ከምኡ በል ጥራይ። ግዲ ይብልካን ከኣ ዝረኽበካ ከኣ ይብልካን ንዓና ሒዝካ ዝወደይ። በቃ፣ በቃ። ሄይ። ኣንታ ሻለቃ። ኣቤት። እዛ መትረየስሲ ክንደይ ይበጽሕ ዋጋኣ? ኣብ ዓድኻ ቆልዑ ኣለዉኻ ዶ? ደሞ ምን ዓይነት ጥያቄ ኣመጣ? መትረየስ እኮ መንግስቲ እዩ ዝገዝኦ። ዋጋኡ ደሞ 700-800 ብር ይበጽሕ። ግን ንምንታይ ደሊኻዮ? ኣንታ እንድዒ፣ በዚ ወልቃይትሲ ብሓንቲ መትረየስ 30 ከብቲ ዝልውጡ ኣለዉ እሞ፣ ዋ፣ ዝርከብ ተኾይኑ። ምን? መትረየስ ካበይ ይርከብ? በዚ ሱዳን የመን ሰብ ተልዮምኻስ ይርከብ ኢሎሞ። ኣብዚ ሓቢልና ምገዛእና እሞ፣ ኣነ ደቀይ ምጠወርኩ፣ ንስኻ ድማ። ዝም በል! ኣነ ብህጊ ዝኸይድ ሰብ እየ። እዚ ትብሎ ዘለኻ ብህጊ የእስር የረሽን ከማን። ዶ የረሽን ድማ? ስማ፣ ን10-20 ከብቲ የመን ሱዳን ኬድካ ካብ ተምጽእ ሃንጎልካ ኣይሰርሕን ድዩ? ይሰርሕ እባ። ምኽርኻ እንዳኣለይ ደልየ እታ ሻለቃ ሓወይ። ብ2000 ክንደይ ከብቲ ትገዝእ? 10 ከብቲ ትገዝእ። ከመይ ደኣ መሰለ መንጓድ ዝራብዕ ብ80 ብ120 ትረኽቦ። ላም ምስ ምራኻ ድማ ብ150 ትረኽባ። እሞ ሓደ ወንበዴ ቀቲልካ ልዕሊ 10 ከብቲ ትረክብ። ካብ የመን ዶ ወልቃይት ትሓስብ፣ ኣብቲ ትፍንጫኻ ገንዘብ ኣሎ። ንሱ ደኣ ትሑዝ እንድዩ፣ ገለ ተወሳኺ ተረኸብና ኢልና እምበሪ። ዝም በል፣ መጀመርያ ገለ ነገር ትሰርሕ፣ ዳሕራይ ተወሳኺ ትደሊ። ሓቅኻ፣ ሓቅኻ እዚኣሲ። ከይተወደአት ደኣ ክነግረካ ኣይደለኹን እምበሪ፣ ኣበይ ሽሻይ፣ ኣበይ ሽሻይ ዝመጸኒ ዘሎ? ናይ ሎሚ ሕልሚ ኣይኮነትን፣ ብግህዶ እየ። ደግሞ ምን አዲስ ተገኘ? ስማዕ እንዶ ሻለቃ፣ እዞም ኣብ ውሽጢ ኮይኖም ምስ ወንበዴታት ዝተሓባበሩ እንተቐቲልካሲ ክንደይ ኢኻ ትሽለም? ኣይ በረከት፣ ወንበዴ ምስ ሰኣንካ ዘዝጸላእካዮ ሰብ ምስ ሻዕብያ ሰርሕ ነይሩ ኢልካ ገንዘብ ክትግህድ ደሊኻ? ብጭቡጥ፣ ብጭቡጥ ምስ ሻዕብያ። ንኣብነት ኣነ ክልተ ወንበዴታት እቐትል፣ ክልተ ናቶም ሓፋሽ ውድባት ይቐትል። ምስኦም ከም ዝኾነ ርጉጽ እንተኾይኑ፣ ናይቶም ሰባት ብህይወት እንተሂዝካዮም ዝያዳ ሽልማት ኣለካ። ኦይ፣ እንድዒ፣ ለብዘበንሲ። ኣታ ትቕርረብ እስኪ ነብል ኣታ። ደሓር ከኣ ዓው ኣይንበል። ዋ፣ እዚ ንፋስ ከኣ ዘረባኻ ይወስደልና። ኣነ ከም ዝመስለኒ ወዲ ዝለዘበ ይመስል። ዶ? እወ፣ በቃ ቃል ንቓላ ኣነ ነዚኣ ክገብረልኩም፣ ንስኹም ከኣ ምስ ተጋደልቲ ዕረቑኒ ኢሉና። ብሩኽ መዓልቲ። ብሩኽ መዓልቲ። ኣይ፣ ኣያተላ፣ ዝብል እንተዝኸውን ቀደም ዘይብል። ሎሚ ግን ኣፍሪሖሞ ኣለዉ ማለት እዩ። ዕርቂ ደልዩ ኣሎ። በል ዕርቂ እንተደሊኻሲ እታ ብሬን ትርሽን ገድሊ ምዃና ነጊርኩሞ ዲኹም? ኣይነገርናዮን። ኣይነገርናዮን። እሞ ንገርዎ። ክልቴኹም ኮፍ ኣቢልኩም እዚ ንወልቀቶት ኣይኮነ፣ ንሰብ ከብቲ ኮነ ኢልኩም ንገርዎ። እዛ ዕርቂ ናይ ብሓቂ እንተደልይዋ ኸኣ እዛ ዘምጽኣ ትርሽን ገድሊ ምዃና ምስ ፈለጠ መሊሱ ክሕጎስ እዩ። ኣነ እውን ከምኣ እየ ዝብል ዘለኹ። እምበኣር ክትዕረቕ እንተኾንካ በዛ ነገር እዚኣ ምስ ኣሕዋትና ተዓረቕ ክንብሎ። እንታልኩሞ ስለምንታይ ንነግሮ? ገንዘብ 500 ወሲዱ ኣሎ። ወሲዱ? ብላዕ ሂቡ ከምጽኣ እዩ። ንሕና ኸኣ እታ ትርሽና ነብጽሕ። ንዕኦም እያ ምስ ሰምዐስ እባ ፍናን ምኾኖ። ኣሳልጥ ኣሳልጥ ከኣ መበሎ። መሸ ንሕና ዝበልና የብልናን። ባዕሉ እዩ ክዕረቕ ደልየ ኢሉና። ዋ። ባዕሉ። ኣንቱም ሰባት፣ እሞ ኣነ እውን ንዕኦም ምዃና ንንገሮ። ሕጂ ዘምጽኦ መልሲ እሞ ስምዑ። ዳሕራይከ እቶም ደቅና ክቕበልዎ ዶ ኾኑ? ፍርዱ ተወዲኡሉ ድዩ? ክላእ፣ ኣንቲ እንታይ ከይብልዎ፣ ዘይንኣፉ እንዳኣሉ ስኢልካ ሃተፍተፍ እንዳኣሉ። ደሓን፣ ደሓን፣ ንሕና ኸድና ንልምኖም፣ ደሓር ንሱ ኸኣ ንበይኑ ኸዶም። በቃ እምበኣር ምንጋር ትሓይሽ። ግና መልሱ ንቕድም ስምዑ። ኣንፈቱ ርኢኹም ከኣ ትነግርዎ። ንዕኦም ከም ዝደለናዮ ፈሊጡ ስኢነ እንተበለና ኸ ዳሕራይ። ሰንካም እንድዩ፣ ኣያ ተላ፣ ተጠንቀቕሉ። ኣንታ ንዓይ ገለ ይብለንን እዩ። ብኢደይ ዝዓበየ ቆልዓሲ። እስኪ፣ እስክታ፣ ኣንታ ሰብ ገርናታ። ዘረባ በዚሑ፣ ባቃ፣ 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 እተን ዘለዋ ክንውስኾ ኢና። ወስኹ ንኸይበለስ ክትውስኽዎ? ኣይስስዕ እንድዩ፣ ብሓደ እብረስ ኣይጋላገልን እዩ፣ ግድን ወስኹ ንኽብል እዩ። ዋይ፣ ክንደይ ደኣ እሞ ሒዝኩም ንኽትከዱ? እተን ዘለዋ፣ እተን 400 ሒዝናሉ ክንከይድ። ኩለን? ኣንቱም ሰባት፣ ዝበለኩም ስኢልኩም ከይትህብዎ፣ ለከ ፈሪሀን እየን ዘለዋ ኢሉ ወስኹ ክብለኩም ከይከርም። እሞ እንታይ ዋጋ ዕዳጋ ክገብሩሉ ደሊኻ? ኢሂ ደኣ፣ ዘለዋና እዚኤን እየን። ካብኡ ዝተረፋ ሓግዘና ብሉ። ኣንታ፣ እዚ በትኪ እዚ ኮይኑ እምበሪ ብጥርሑ እኳ መምጸኤ። ንገድሊ ጥራሕ በልዎ፣ ወስኹ ኢና ይብለኩም ይኸውን። ንሳስ ክንብሎ ኢና። ኣነ ኸኣ ናይ ብሓቂ እየ ዝብለኩም፣ ዋላ ዓላ ወሪደ፣ ዋላ ለይቶም መረብ ከይደ፣ ክዓርቆ እየ። ውላደይ ክዓርቆ እየ። ብልቢ እየ ዝብለኩም፣ ክንዓርቆ ኢና። ክንዓርቆ ኢና፣ ክንዓርቆ። ክቕህልዎ እንተ ኢሎም፣ ከም ገለ እውን ክኣስርዎ እንተ ኢሎም፣ ንዓና ኸኣ ምስኡ ንብሎም። ምስኡ ንብሎም፣ ውላድና እንድዩ። ወይለ። በሉ መሲዩ፣ ስግር ስግር ንበል ነንገዛና። ኣታ ዘረባ በዚሑ እታ። ንኺድ፣ ንኺድ በሉ። ንኺድ። እወ፣ ደሓን ሕደሩ በሉ። ኣቦ፣ ደሓን ደምሲኹም? ደሓን ደምሲኹም? ከመይ ኣምሲኻ? ደሓን ደምሲኻ? ከመይ ኣምሲኻ? ደሓን ደምሲኹም? እሞ 300 ክትውስኹ ኢኹም። ዶ? ወስኹ እምበኣር ኢሉ። እወ፣ እታ ንብረት ረኺበልኩም እየ። ነቲ ሻለቃ ኩሉ እቲ ነገር ነጊረዮ፣ እቲ ገንዘብ ብምሉኡ ሂበዮ፣ ተሓጒሱ። ኣይ፣ እምበኣር ተሓጒሱ። ተሓጒሱ። እሞ ትርከብ እያ ዶ ኢልዋ? ኣንታ ምርካብ ደኣ ኣብ ኢዶም እንድዩ ዘሎ። ኣንበሳ ወዲ ሓወይ፣ እሞ ንመዓስ እያ ደኣ ክበካ ኢሉኳ? ኣብ ዝደለኻዮ ግዜ፣ ሓደ ምሸት ኣጸሞ ኣቢልካ መጺኻ ውሰዳ ኢሉኒ ኣሎ። ናተይ ዕማምሲ ተወዲኡ። ንስኹም ከ ወያ ጉዳይ ኣጣየቕኩምላ ዶ? በረኸት ወደይ፣ ባሊገ ማለት ልዕሊ ኣቦኻ እዩ። ምስ ሞትካ ኸኣ ኣብ ላዕላይ ሰማይ ምስ ባሊገኻ ኢኻ ትራኸብ። መሸም በረኸት ወደይ፣ ኣነ ኣቦኻ ኣነ፣ ኣሕሊፍካ ትበና ኣይብልን እየ። ተኽረክብ። እዛ ትርሺ። ይሄ እሞ ትርሺ። በረኸት ወደይ፣ ክትሕጎስ እዛ ትርሺ ንወልቀይቶት ኣይኮነት፣ ንሰብ ከብቲ ኣይኮነት። ነዞም ደቅና ኢና እምባ። ዋእ! እወ! ዝበለጸ። ከምታ ንሕና ተሓጒስናያ ዘለና ክትሕጎስ ኢልና ኢና ኸኣ ንነግረካ ዘለና በረኸት ወደይ። ኣይ በዓል ኣቦይ፣ መቸስ እዛ ልብኹም ኣይትርከብን እያ። በረኸት ወደይ፣ እዚ እኳ ውላድና ኾንካ ደፊርናካ እምበሪ፣ ደሓር ከኣ ክዕረቐ ምስ በልካናሲ። ጽቡቕ እምበር፣ እንቋዕ ነገርኩምኒ። እሞ እዛ ትርሺ ደኣ ካበይ እዮም ክወስድዋ? ካብዚ በረኻ ዓድና። ካበይ እሞ በረኻ ዓድና? ንሕና ኣብዛ ክሳድ መንጠለን ከነብጽሓ። ጽቡቕ። ክንደይ ሰብ እዮም ክመጹ? ከምታ ዝበልናዮም ደኣሎም ዝመጹ። ዋዕ፣ ኣንታ በረኸት ወደይ፣ እዛ ትርሺ ብኽንደይ ሰብ ድያ ትጽወር? ክልተ ሰለስተ ሰብ ይኣኽልዋ እዮም። ኣንታ ኣቦ፣ ለብዘበንሲ ዘበነ እያ። ምስዚኦም ተዓሪቐ እንተርእይኒ። ንመን ኢልዎ በረኸት ወደይ? እሞ እንታይ ደ ድሓስብ ዘለኹ? ሃየ። እስኹም ኣብ ርእሲ እዘን ሰለስተ 100 እሞ ወስኹ፣ ኣነ ኸኣ ናተይ ክልተ ሳንዱቕ ጥይት ክውስኾም እየ። እዛ 100 100? በቃ 100። ንውስኽ። ዋ፣ ኣንታ በረኸት ወደይ፣ እሞ ነዚ ኩሉ ጽዋር ደኣ ሰለስተ ሰብ ዶ ክእልዎ ኢልካዮ? ብዙሕ ኢልኩም ምጹ እንዶ በልዎ። ኣንታ በረኸት ወደይ፣ ብዙሕ ኢልካ ደኣ ንዕኦም ኣይጽቡቕ ንዓና ኣይጽቡቕ፣ ተቓጺኻ እኮ እዩ ክእቶ። ሓሙሽተ ሽዱሽተ ሰብ እኮ ኣኽልዎ እዮም። ብረት ዝሓዙ ክልተ ሰለስተ ይኣኽለኩም ትብልዎም። እቶም ዝተረፉ ጃለ ይምጹ፣ ጾር ከየብዝሑ። ደሓር ኣነ ኣለኹ፣ ባቃ ኩላ ጸጥ ከብላ እየ። ግርም፣ ሻዕባ ኮለና ከኣ ምሶም ሰላም ሰላም ከንበሃህለካ ኢና፣ ክንዓርቀካ ኢና። ኖ፣ ኖ፣ ኖ። ሕጂ ከመይ ኢለን ዘን ንብረት ኣብ ኢዶም ይበጽሓ ጥራይ ንሕሰብ። ባቃ። ኣንታ በረኸት ወደይ፣ ሻዕባ ኣብ ውዒታ ምሓሸትካ ነይራ። ኣብኣ እንከለና ድማ ንሕና ስምና ተጻሒፍና ንውደብ። ባቃ። ኖ፣ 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 ኖ። ሕጂ ድኸም ገለ ጦር ከይወፍሩ፣ ምልሻ እውን ከይንቀሳቐሱ፣ ኣነ ነቲ ሻለቃ ከመኽንየሉ እየ። ዶ? እሞ ደሓን ንማስኻ ከተምጽኣልና፣ ንሕና ኸኣ እባ ምስኦም ክንላዘብ፣ ተላዚብካ እኮ እዩ። ሎሚ፣ ዋ፣ ቀዳም እንዲ ሓቀይ? እወ፣ እወ፣ ቀዳም እዩ ሎሚ። ቀዳም፣ እወ። በቃ፣ ሓሙስ በልዎም፣ ኣነ ሰሉስ ኣብ ገዛኹም ክምጸን እየ። በል በረኸት ወደይ፣ ከተምጽኦ ከለኻ ጥንቅቕ ኢልካ በይንኻ ተመላሊስካ ደኣ ኣምጽኣዮ። ኣየ ኣቦይ መሓመድ፣ ወተሃደር እኳ እየ፣ ደሓር ከኣ ጉርሒ ኣለኒ። ኣንታ መሓመድ፣ ብዙሕ እንዶ ለበዋ ኣይተብዝሓሉ። ለባም ወዲ ለባማት እኮ፣ ወዲ ሃይለማርያም፣ ቀላቐላ ግደ። ደሓን፣ ደሓን፣ ባዕሉ እኮ። ደሓን። ከም ገለ ጠሮ ተራእይዎ፣ ምልሻ እውን ተራእይዎ፣ ዘየስግእ ወረቐት ፍቓድ ኣለዎ። ዋይ፣ እንዳልካ ፍቓድ ክትብሎ? ጽባሕ ምስጢራዊ ወፍሪ ኣለና ዝብል ክገብረሉ እየ። ባዕልኻ? እወ። ኣገናዕ ዝወደይ፣ ኣንታ ንስኻ ደኣ ከም ርሻን እንዲኻ ተሰቒልካ። በል በል ተቋጺርኩም ኣይበለና፣ ህንካ ዘን ዝተረፋ ዝወደይ ከም ውዱእ ክንወስዶ ኢና። ውዱእ ውዱእ በቃ ውዱእ እንድዩ። ሕራይ ሕራይ ዝወደይ። ደሓን ቀኒ በል። እስቲ ዝርዝር ንገረኒ። ረቡዕ ክዳሎ እየ። ሓሙስ ኣብዛ ክሳድ መንጠሌ ንሓሙሽተ ወንበዴታት ክመጹ እዮም። እ? እንታይ ይገብሩ? ገለ ዘይተሰፍየ ዓለባታትን ክልተ ካርቶን ሽጋራን ኣብኡ ኣሎ ክወስድዎ ክመጹ እዮም። መን እዩ ከምጻሎም? ንሶም እምበር እቶም ናቶም ውድባት። እሞ ብቐዳማይ ትሃተኒ ዝነበርካሲ ዝሃዝካ ሂዝካ ኢኻ። ከምዚኦም ዝኣመሰሉ ደኣ ካብኦም ፈሊኻ ዘይረኣዩ? ከዚኣስ። ኣነ ብሬን ክሕዝ እየ፣ ካሕሳይ ድማ ካላሽን። እሞ እቲ ጉዳይ ጭቡጥ እንተኾይኑ ነቲ ቦታ በደፈጣ በሰራዊ ዘይነክብዎ። ኣንታ ሻለቃ ዓወት ኣይትኽልኣኒ። ንሶም ዝኾነ ምንቅስቓስ ተሪኦም በቃ ነገር ክትክሸፍ እያ። እሞ ሕጂ እንታይ እያ ትደሊ? ብሬን፣ ነቲ ሰራዊት ድማ ኣነ ተኹሲ ከይጀመርኩ ዝኾነ ምንቅስቓስ ከይገብር ሓብረለይ። ሓሙስ ምሸት ስብእነተይ ዘረጋግጸላ ለይቲ ክትከውን ኣለዋ። ቆንጆ መረጃ ነው። ሓሙስ ኩላትና ንህጎሰላ ለይቲ። ከምዚኣ እየ ዝጽበ ነይረ ሻለቃ። ማሕበር ነገር በሲላ እያ። ዋዕ። ወዲ ሃይለማርያም ከም ኣፉ፣ ከም ኣፉ ገርዋ። ብሓቂ፣ ኣንቱም ሰባት፣ ካበይ ከም ዝረኸቦሲ ሓድሽ ቃንጫ ዝመስል ስውትውት ዝብል ኣምጺእዎ። እወ፣ ኣምጺእዎ። ተሓጎሱ። ፈታቲሑ እንዲ ኣምጺእዎ፣ ብወጮ ጠቓሊልና ኣብዚ ድኹዒ ቀቢርናዮ ቀኒናስ፣ ተጠራጢርና ኸኣ ኣብዚ ቆፎ ኣእቲናዮ ኣለና። ኣየ ተላ፣ ከይንሪኦ ነበርናሲ። ከላ፣ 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 ከላ። እንታይ ዝረአ ኣለዎ? ደይ ከም ሰቡ ጠበንጃ እንዳኣሉ። ምርቕ በልና ምተሓጎስና። እወ፣ ምተሓጎስና ምርቕ ኣበልና። ማሕበር፣ እዚ ወዲ ሎምን ትማልን ላዕልን ታሕትን ክብል ውዒሉ ኣሎ፣ ገለ ሓሲቡ ኣሎ። ሕጂሲ እታ ዘላ ብኣላ፣ የማነ ብላ፣ ጸጋም ብላ። ደሓን፣ ደሓን፣ ኣይትሻቐሉ። ንወዲ ሸቃሊ ኢኸየ እንዴ፣ ከውታ ለይቲ ኣብታ ክሳድ መንጤለን ንራኸብ ኢሎሞ። ሕጂ እኳ ዘይተሓወሰና ደኺሙ እዩ እምበር። እስኪ፣ እስኪ፣ ኣሰገርና። መን ኢኻ? ንሕና ኢና ኣቦይ ተላ። ዋይ፣ ኑራይ? እወ፣ ንሕና ኢና። ከመይ ኣምሲኹም? ደሓን መምሲኻ? መስገን ደሓን ኢና። ከመይ ኣምሲኹም? ደሓን ደምሲኹም? ደሓን ደምሲኹም? ከመይ ኣምሲኹም? ከመይ ኣምሲኹም? ዋይ፣ ዓይና ግርም። መስገን። ከመይ ኣምሲኹም? ኣንታ ኑራይ ወደይ፣ ሎሚ ድዩ ቆጸራና? ደሓን ደሓን ኣቦይ ተላ፣ ተረዲእናኩም ኣለና። ናይ ተጋደልቲ ነገር ከምኡ እንድዩ። ምሸት ዝበልካዮ ንግሆ፣ ንግሆ ዝበልካዮ ምሸት ከም ዝጥዕመካ እዩ። በል ደሓን ደሓን፣ እንቋዕ ደሓን መጻኹም። እዘን ንብረት መጺአን ኣለዋ እንዶ፣ ቀልጢፍኩም ኣልዕልኩም ግልል በሉልና። ሃየ፣ ሃየ ኣልዕልወን ሃየ። ኣቦይ ተላ፣ እቲ ሓልዮትኩም፣ እቲ መንፈስኩም፣ እቲ ትብዓትኩም ንባዕሉ ስንቅና እንድዩ። እቲ ዛንታ ኩሉ ሰሚዕናዮ። በረኸት መዓልቲ ይጸበ። እዚ ኣጽዋር እዚ ግን ኣይንወስዶን ኢና። ዋእ! እወ። ኢሂ ዘይጠቕመኩም ዶ ኮይኑ? ይጠቕመና እምበር፣ በረኸት መደቡ ስለ ዝፈሸሎ እንጽርጽሮቱ ጽባሕ ናባኹም እዩ። ንስኹም ንዓና ልዕሊ ኣጽዋር፣ ልዕሊ ታንኪ፣ ልዕሊ ነፈርትን ኢኹም። በዚ ኢና ኸኣ ኣይንወስዶን ንብለኩም ዘለና። ዋእ! እንታይ ዘረብኡ እዩ እንታ እዚ? እወ፣ ከምዚ ኑራይ ዝበለኩም እዩ። ንሕና ነዚ ንብረት እዚ ወሲድና ንስኻትኩም ኣብ ሓደጋ ክትኣትዉ ኣይደለናን። ሕጂ ግን እንታይ ከም ዝኾኑ ኣይመጹን ኢልኩም ጥራይ ምለስሉ። ደሓን ደሓን፣ እዚስ ናባና ግደፍዎ። ገንዘብ ሂብናዮ ኣምጺኡልና። ዋእ፣ ኣነ እኮ ኣቡኡ እየ። ኣቡኡ? ኣቡኡስ ኣይኮንኩምን። ኣባሊጉ እየ፣ ኣይቀብጸናን እየ ማለት እየ። ይቐብጸኩም እምበር። ኣንቱም ሰባት፣ እዞም ደቂ ሓቆም እዮም። ክሳብ ክንድኡ ሓደጋ እንተልይዎ ዘይንመልሰሉ። ዋይ ስጋ ግደይ ሓብተይ፣ ውሰድዋ ጥራሕ። ወሲነ እኳ ንድሕሪት ተመሊሰ ኣይፈልጥን። ውሰድዋ። ወ፣ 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 ውሰድዋ። ዋ፣ ኣንታ ንስኹም እኳ ኣለኹሞ ንዓለም ማንካ ዘየልዓልኩምላ። ስጋኻ በል። ንሕና ግዳ ወሊድና፣ ዘሚድና፣ በሊዕና፣ ሰቲና ኢና። ውሰድዋ። ኣቦይ መሓመድ፣ ንዝመጽእ ዝለዓለ ስራሕን ዕማምን ይጽበየኩም ስለ ዘሎ፣ በዚ ንብረት እዚ ክትተዓናቐፉ ኣይንደልን ኢና። ኑራይ፣ ንሕና ነዛ ንብረት እዚኣ ንኸነውጽእ ጸላም ተኸዲንና፣ ፈትልን መርፍእን ኣላጊብና ዘምጻእናዮም ንብረት ሕጂ ንድሕሪት ተመለሱ እንድሕር ኢልኩምና ኣይንምለስን ኢና። ዘይጥዕመኩም እንድሕር ኮይኑ ኸኣ ባዕልና ክንወስዳ ኢና። ባዕልኹም ደኣ ናበይ ክትወስዶ? ሳሕል ነንቆልቁላ። ዋዕ! ወ! ሓንሳእ እሞ ህድእ በሉ። ንዓ እስከ ወዲ ቀሺ። እሞ ሕራይ ክንወስዶ ኢና። በሉ፣ ዝኾነ ለውጢ እንተተራእዩ ቀልጢፍኩም መጺኹም ክትሕብሩና ኣለኩም። ደሓን፣ ደሓን፣ እዚስ ናባና ግደፎ፣ ኑራይ ወደይ፣ እንቋዕ ጥራሕ ከምኣ በልካ። ደሓን ግዲ ይብልካን። ንዓ፣ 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 ዋ፣ ኣታ ስኒ ንዓ። ደወል ሕሉ እኮ እየ ዘለኹ። ዋ፣ ንዓ፣ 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 ትሕሉ ዲኻ ዘለኻ? ሓለዋ ናትና ኣለውና ዶ? ንዓ፣ ንዓ፣ ወዲ ሸቃ፣ ተመስገን፣ ኣብታ ክሳድ መንጠለ ናብጻሕ ኣብልዎም እሞ፣ ካብኣ ነጸላ ጉልብብ ኢልኩም ተመለሱ። ሃይ፣ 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 ተሰከሞ። ቀልጥፉ፣ ቀልጥፉ። ኣቦይ መሓመድ፣ ንዓ እሞ። እዛ ደብዳበ እዚኣ ኣብ ኢዱ ትቦ። ኣንታ፣ ሎሚ እንድያ እታ ቆጸራና። ወ፣ ወ፣ ሎሚኣ። ሎሚኣ እንታይ ደኣ፣ እንታይ ደኣ ኮይኑ? ዋይ! ኣንታ በረኸት ወደይ። ኣንታ በረኸት! እንዳዘከርና። እንዳዘከርናካ? ኣንታ እዚ ዕምርኻ ክንደይ ነዊሕ? ደሓን ዶ ቀኒኻ? ንዓ በል፣ ንዓ በል፣ ንዓ፣ ንዓ፣ ንዓ በል፣ ንዓ በዚኣ። በቃ፣ ንዓ፣ ንዓ፣ ኣይኮነን፣ ኣይኮነን፣ ንዓ፣ ንዓ። ሕራይ፣ ንዓ በዚኣ፣ ሕራይ። ኣንታ መዓስ እንዳሰሓባ? ሕራይ፣ ሕራይ። እሞኸ፣ ኣብ ቆጸራና ዘለና? ቸል፣ ኣይ ትማሊ ምሸት መጺኦም እንድዮም ወሲዶማን። እንታይ? ወሲዶማን? እወ፣ መጺኦም ወሲዶማ። የግዳስ ተሓጒሶም በረኸት ይምጽእዋ ምስ በልናዮም ካን እምብልታን ኮበሮን ጥራሕ እዩ ተሪፍዎን ደሓን ግዲ ይብልካን ዝወደይ። ኣሕ! ኣብ ዘይተቖጸርናሉ እዋን ደኣ ከመይ ኢሎም መጹ? መጺኦም ወሲዶማ ከይዶም። ክንደይ ሰብ ከ መጺኦም? ከምታ ዝበልካና፣ ክልተ ሰብ ብረት ሰለስተ ጃለ መጺኦም ወሲዶመን። ሓሙሽተ ሰብ? ሓሙሽተ? እዚ ዘይከውን እዩ። ምስ ዝኾነ ናይ ቆጸራን ግዜን ለውጢ ተሎ ንገሩኒ ኢለኩም። እሞ ዘይፈለጥና? ዋ፣ እቲ ኣመጻጽኦም ከምዚ ንፋስ እንዳኣሉ እንታ በረኸት ወደይ። ወድኻ ኣይኮንኩን ኣቦ። ወደይ ኣይትበለኒ። ህድእ እሞ በል በረኸት ወደይ። ኣንታ ነጊርናዮም ኢና ድሓን፣ ግዲ ብልካን ከም ትዕረቕ ከም ትደሊ ነጊርናዮም። እንቋዕ ወሰድዋ እምበር ክወስድዋ እንዲኻ ኣምጺኻያ። ኣንታ ህድእ በል። ዋ፣ ኣብዚ ሕማምካ ክትበጽሕ ብገዛእ ውላድና? ዋ፣ ንስኻ ዕርቂ እንዲኻ ትደሊ። እቲ ዝገበርካዮ ጽቡቕ ከኣ። ኣቦ፣ ክትነግረኒ ነይሩካ። ኣነ ነዚ ኣይኣምኖን እየ። ሓሙሽተ ሰብ ኣብ ማእኸልና ኣትዮምሲ ከይዶም። ኣትዮም ወሲዶመን ከይዶም። እሞ ንሕናስ ክልተ ጨጉሪ ዘብቆልና ኣቦታትካስ ከይኣተው ኣትዮም ክንብለካ? ኣይኣተውን፣ ኣብጺሕኩምሎም። ዋ! ኣንታ ዋይ ጉድሮ ካብ መዓስ ናብ መዓስ? ኣይ ምሳኻኒ ኢና ዝቐነና። ኣቦይ መሓመድ፣ ኣነ ቆልዓ ኣይኮንኩን። ኣነ ዓሻ ኣይኮንኩን። ዝግበርን ዝኸውንን እፈልጥ እየ። ሓዊ ግዳይከ፣ ኣንታ ወዲ በስመ ኣብ በል። ዋ፣ በቃ ወሲዶማ። እንተ ወሰድዋስ እንታይ ንዓኻ ክንድዚ ዘንጸርጽረካ ዘሎ? ክወስድዋ ምዃኖም ነጊርናካ እንዲና። ተማሻጢርኩምለይ፣ ተዋዲኹምለይ ኣቦ፣ ክሒድኩምኒ፣ ክልቴኹም ከምቲ እተባሃልናዮ ገበርኩምን ክሒድኩም። ንሕና ኣይከሓድናካን፣ ትኽሕድ ዘለኻ ንስኻ ኢኻ። ደሓን፣ ደሓን፣ መን ከም ዝኸሓደስ ተረዲኡኒ ኣሎ። እታ ዝፈሓስኩምለይ ገመድ መን ከም ዝኣትዋ ኸኣ ክንረአ ኢና። ዋ፣ ኣንታ እዚስ ናይ ጥዕና ድዩ? ኣንታ በረኸት፣ ባዕላ መምጽኢት ደርቢ፣ ባዕላ መጥፍኢት ደርቢ ትኹን። ክትዕረቕ ዶ ኣይትደልን ኢኻ? ኣሃ፣ ክዕረቕ። ኣነ ሰሰናዩ እገብር፣ ምስ ኣሕዋተይ ዝዕረቐሉ መንገዲ ላዕልን ታሕትን እብል፣ ንስኹም ድማ ጉድጓድ ፍሒርኩምለይ። ጉድጓድ ትፍሕር ዘለኻ ባዕልኻ ኢኻ። በል ንስኻ ኪዳን ዘይብልካ፣ እምነት ዘይብልካ፣ ጠላም ምዃንካ ፈሊጥናዮ ኢና። ካብኡ ይሕለብ። ኣታ ሰብኣይ፣ ደመይ ኣይተፍልሓለይ። ሻኽሻኽ ይበል። ሻሻካ ወዲ ሃይለማርያም። ኣንታ በረኸት፣ በረኸት፣ ዋ፣ ኣቦኻ ቀተልካ እሞ፣ በዓል በትሪ እንዳሃሉ፣ ጅግንነት ዶ መሲልካ? ውርድ እንዶ በል ከማኻ ሰብ ጠበንጃ ክትረክብ። ክላ፣ ክላ። እንታይ እሞ? ደሓን፣ ኣብዚኣ ምተለኻኸምና እሞ፣ ወይ ኣነ ወዲ ሃይለማርያም። በረኸት፣ ቅድመኻ ጠበንጃ ንፈልጥ፣ ቅድመኻ መንግስቲ ንፈልጥ፣ ቅድመኻ ብዙሕ ኢና ንፈልጥ። ኣይተፈራርሓና። ገመድ ንስኻ ፍሒስካያ፣ ንስኻ ኸኣ ትኣትዋ። ኣነ ክኣትዋ? ትኣትዋ ወ። ኣነ? ትኣትዋ ወ። ኣነ ክኣትዋ? ኣንታ ወ ንስኻ። ሸሞንተ ግዜ ንስኹም ትኣትዋ ኢኹም። ክላ፣ ክላ፣ ግደፈና። ክትኣትዋ ኢኹም፣ ክንረአ ኢና ደሓን። ግደፎ፣ ግደፎ፣ መን ከም ዝኣትወስ ክንሪኦ ኢና። እንካ ጥራይ እዛ ደብዳበ። ናይ ምንታይ ደብዳቤ እዩ እዚኸ? ንባቦ እንዶ፣ ንባቦ ጥራሕ። እንታይ እዩ እዚ? እንታይ? ይሓልም ድየ ዘለኹ? ሕልሚ ድዩ? ሕልሚ ኣይኮነን። ሕልሚ ዶ ኢልካዮ ኢኻ? ኣቦ! እንታይ ዕረቑኒ እባ። ኣቦ፣ ባሊገ ማለት ልዕሊ ኣቦይ ምሽልካኒ። ዕረቑኒ እባ። ኣቦ! ኣቦ!